سلام كما يتوعلو كبرات تغاتاتلتي نلوم على تسولس 11 سنة 2024 حزنا يمزمت سنة زيناتات ناباخم نغربولو ساعات أخيلو ناي وترو تغاتاتلتي نموخان سبسكرايب كتقبرون ناي چانلنا بيت سب كتكونون دا تلابخو كسعفت سامة تكاتاتولنا بخبرون دا عدمكو نابكندي نتبتاتم بريزيدنت هاجر إيرتراي إساياس أفورقي كاب 4-5 نزكايدو على أفريقيا دو كوريان كال انكو دايات أمريكيتو زغبرو قال محتتم أب كل التقراي زر أزلو قتلة ويان موتن زملكت بي بي سي سفيح تصبصب اوصيلهم اب بحري يمن سدتنياتات صعينان زنبره جلبا 38 ኢትዮጵያውያን ዝርከብዎም ሰባት ሞይተማሎም ምክትል ቀዳማይ ሚኒስትር ማላዊ ሒዛ ትጓዓዝ ዝነበረት ነፋሪት ሰዊራ ዝብሉን ቃልን ዜናታት ሒዝናልኩም መፂና ኣለና ሰናይ ምክትታል ምክትል ፕሬዚደንት ማላዊ ሓዊሱ 9 ሰባት ዝሓዘ ነፋሪት ዳሃያ ጠፊዮም ምክትል ፕሬዚደንት ማላዊ ሳውሎስ ቺሊማን ዝተሳፈሩላ ነፋሪት ዳሃያ ከም ዝጠፈን ካብ ቤት ጽሕፈት ፕሬዚደንት ተሃገር ዝወጽእ መግለጽ ሓቢሮም እታ ነፋሪት ቃሎት 9 ሰባቱና ሳፊራ ነራ ክትባልን ከላም ዋንነታ ንሓይል ምክልኻል ማላዊ ዝኾነት ብሶኒ ንኩ ካብ ርእሰ ከተማ ሎሊንጉዌ ምስተበገሰ ካብ ራዳር ከም ዝወጽእት መግለጽ ይምልክትም ሰበ ስልጣን አቪዬሽን ምስታ ነፋሪት ክራኸቡ ከም ዘይከኣሉን ነዚ ስዒቡ ፕሬዚደንት ተሃገር ላዛሩስ ቻኩዌራ ስርሒት ምድላይን ምድሓንን ከካይድ ኣዚዙሎም እታ ነፋሪት ኣብ ሰሜናዊ ክፋል ተሃገር ኣብ ዝርከብ ዓለም ለኻዊ ማዕርፎ ነፈርቲ ብኣቆጻጽራ ተሃገር ድሕሪ ሰዓት 10 ናይ ምሽት ክትዓልም ነይርዋ ፕሬዚደንት ላዛሩስ ቻኩዌራ ብዛዕባ ፍጻሜ ምስተነግሮ ናብ ባሃማስ ክገብሮ ዝነበረ መደብ በረራ ሰሪዙ ከም ዘሎ ይፍለጥ كبور بريزيدنت هاجر إيرتراي إساياس أفورقي كاب 4-5 سنة ኣብ ደቡብ ኮርያ ዝተኻየደ ዋዕላ ኣፍሪካ ደቡብ ኮርያ ንምስታፉም ብማዕከና ዜና ከም ተሓበረ ናብቲ ዋዕላ ብዝተለዓለ ነጥብታትን ምስኡ ዝተሓዝ ካልእ ጉዳያትን ኣብቲ ቦታ ንዝርከብ ጋዜጠኛ ሱሌማን ዓቤ ሰፊሕ መብርሂ ሂብዎ ነይሮም ገለ ካብ ጽማቕ ትሕዝቱ ድማ ንሆም እቲ ንፕሬዚደንት ኢሳያስ ኣፈወርቂ ዝቐረበሉ ሕቶታት ኣቐድም ኣቢሉ ዋዕላ ኣፍሪካን ፍራንስን ሩስያን ቻይናን ሕጂ እውን ኣብ ዝተኻየደ ደቡብ ኮርያ ዝተኻየደ ዋዕላ بخمي يرأيلو استحاتة بريزيدنت إساياس أفورقي قتيلهم عبز خمي جرنا أنن ببو بخمي كنترجمون نابي كنت متنخلن زبلو حطوطات كمتو قدنتي حدا إذا بعالم درجة زمت زلو مكيارا زحج زلنا يوم مدرخ بعالم درجة ختمت نكلو ما سجاري مدرخ لنا خنزارب نخل عبز حالف 30 عامات زحل كينات نيروم توديه أنكو غطراوي عالماوي سرعة من مسرات حق نتات تخيدم حجد ما نبحدش عالماوي سرعة إن سجارو زلنا أواني بمبال بتاريخاوي أما عبابلا أوشتي مقان كمز زأمسل خطريات تخيل نزيز كايزلو وعلاتاتيلوم زناي كل فتنا خلو تزتسعار ويز فتنزلو نعب حدش عالماوي سرعات من سجاجرلو زلنا أوان كجبر زلو متعررياتن ناي حبار أرأياتاتن ناي مفتار تبقسوتات إلنا غنزاربولو نخالينا كابونا بوغن سلم تايفولي أتو كورونا أفريقا نزبل ناي أفريقا فولي كنا تابز حالفة تاريخاوي مدرخات تاي مسل نيروم أعقدا سنة ناي أفريقا بمتأي عالماوي سرعات تاي كمسل اللوام نهتنا أفريقا قداسي بوتا بعالم درجة زقول لحد ما يوم توعلاتات علاماتاتو بزرزر متسيكا كتزاربولون دحركون كخام عالماوي سرعات كمت انتو خوينو بغطوباوي ببهلاوي بوليتيكاون ملكيتات كم اون رقاتن تسأتان كم ملكي وسيتكا أفريقا كم زتواسن هكف العالم تراي زي كونم قداسنتو نمتعي قليل سل زي كونه شركناتن ممسراتن نمم عبالو زقبر زلو هكناتاتي لنا خنتركمون نخيل كم حافشو مقلتينم نهزقن حجيت صباح دعر صباح تبتبيرنا مرستات كنرخبولو زيكونم ايو غزانا غيرنا نزحلف انبيبنا نزحج زلو مسغاغري مدرخون بغبو انبيبنا افريكا نزعدل زي كميغ يتقملو اغداسنتو زكرا خراي كوننيلوم كمون كم صو زخل طقمتات وي فايدا موداتا يبلون غنات ميلكا بسمعت زخون ايكوننيلوم اغداسنت نايت وعلاتات رد كوينون ناي تشاينا روسيا ايطاليا يخون ناي كالوز تفلالي اغاطاميتات بزوبا درجه بعالم درجه بخفل عالم درجه خنسرحلهم كنكلالنا افريكا كابز تواسن مارجينالايز زخونه كفل عالم وصيوم اب عالم كحوس كخيل منتي نزوم اغاطاميتات زياتهم كتقملهم كم زلو مستبالي دليلوم بريزيدنت إساياس أفورقي وسيخو زتحاتتو حتو كم اون مسناي دبوب كوريا بريزيدنت سفح زبل ركب اكايدكم نيركم بزعبا انتاي تزراريكم مبرغ تبنايلو نزقربلو حتو وسيخو بريزيدنت إساياس صمدو تبحال نغر قلال يكونتن شركنت الكاي زربيوم استراتيجيكاوي سلطاوي دلايكا ناي ربحاتات ناي فايدا شركنت كتبلون تخيلي خام ناي
ناي بحقي ناي امان عتب شركنت كتمسرت اندحر كونكا كن ناي حبار مرዳታ ክህልወካ ክኽእል ኣለዎ ናይ ግድን ኣይኮነን ኣብ ሓደ ስምምዕ ክትበፅሕ ነቲ ሽርክነት ዘድምዕ ውፅኢታዊ ክኾነልካ ምእንቲ ግን ኣብ መሻርክትኻ ሓሳባት ክፈለጥ ክኽእል ኣለዎ መደባትካ ክፈለጥ ክኽእል ኣለዎ ኢሎም ነዛ ኣጋጣሚ እዚኣ ከምተን ዝሓለፈ ኣጋጣሚታት ክንጥቀመላ ምእንቲ ኩነታት እትገልጽ እያ ብኸመይ ንጅምራ መንጎ ደቡብ ኮርያን ኣፍሪቃን ሽርክነት ክምስረት እንተዳ ኮይኑ እቲ ሽርክነት ኣብ ዱልዱል ባይታ ክህነፅ ክኽእል ኣለዎ ዱልዱል ባይታ ማለት ናይ ሓባር መረዳእታን መበገስን ክህልወና ስለ ዘለዎ እዩ ኣፍሪቃ ጥረ ነገራት ካብ ምስዳድ ሓሊፉ ኣብ መስሪሑ ኢንዱስትርያውነት ኣማዕቢሉ ኣብ ደረጃ ናይ በዓል ኮርያ ክመጽእ ክኽእል ኣለዎ ኣብ ኣፍሪቃ ዘሎ ምትእትታው ናይ ግዳም ሓይልታት ኣብ ዝተፈላለዩ ስርዓታት ዘሎ ብክልነት ምጥፍፋእ መወዳእታ ይብሉን ኢሉ ኣይፋሎን ዝበለጸ ሓሳባት ኣለኒ ዝበለ ሓሳባት ከምጽእ ይኽእል ኸውን ኣብ ኣፍሪቃ ግን ድልውነት የለን ኣብዚ ሕጂ ዘለናዮ ግዜ ከምኡ ኢሉ ክቕፅል ግን የብሉን መሻርክትና ደቡብ ኮርያ እምበር ነዚ ፈሊጣ ክትኣቱ ስለ ዘለዋ እዚ ዘይድልውነት ክፍወስ ክኽእል ኣለዎ ብኩሉ መለክዒታቱ ናይ ራእይ ናይ ስትራቴጂ ናይ ፖለቲካ ዘይርጉእነት ቅልውላዋ ፖለቲካዊ ብድሆታት ብኩሉ ከባቢ ቁጠባዊ ፀገማት እውን ካብ ናይ ሳብሲስተንስ ኢኮኖሚ ንዕንጋሉ ቁጠባ ክወፅእ ክኽእል ኣለዎ ኢሎም ኣብ መወዳእታ ፕሬዚደንት ኢሳያስ ዘቐረበሉ ሕቶ ማዕረ ዋዕላ ምስ ዝተፈላለዩ መራሕቲ ጎድናዊ ርክባት እውን ኣካይድካ ነርካ ኣብ ምንታይ ዘተኮረ ዛዕባታት ተዘራሪብኩም ኢሉ ምስ ተሓተተ ኣብ መልሱ እቲ ካልእ ጎድናዊ ርክባት ዝበዝሐ ዳርጋ ምስ መካይድናን መሻርክትናን ኣፍሪቃውያን ነይሩ እዚ ሓድሽ ኣርእስቲ ኮነን ኣብ ነንበይኖም ኣጋጣሚታት ኣብ ናይሮቢ ኣብ ደቡብ ኣፍሪቃ እውን ተላዒሉ ነይሩ ኣብ ናይ ካይሮ ምስ ናይ ሱዳን ጉዳይ ዝተዛመደ እውን ነይሩ ዜርካ ቅድሚ ምስ ካልኦት ካብቲ ክፍሊ ዓለም ወፃኢ እንገብሮ ዝርርባት ኣብ ውሽጥና ዝካየድ መይጥ ክሕይል ኣለዎም እቶም እንዛረበሎም ኣርእስትታት ሰሪዕና ክንዛረብ ስለ ዘለና ዋላ ንዕላል ዝመስል ሰላምታ ንምልውዋጥ ኣብ ዝግበር ርክባት እውን እዞም ጉዳያት እዚኣቶም እናልዓልካ ምስ ኩሎም እቶም እንረኽቦም ንሕና ንኻልኦትን ክንሓሚን ክንራገምን ክንነብር ኣይኮናን ብኸምኡ ጌርካ ዝፍታሕ ሽግር የለን ዕዮ ገዛና ንግበር ኣረዳድኣና ነስምሮን ነቀራርቦን ክንብል ክንክእል ኣለና ርግኣትን ሰላምን እውን የድልየና እዩ ነዚ ህውከት ዝፈጥረልና ዘሎ ኩነታት ብግቡእ ገምጊምና ፍታሕ ክንረኽበሉ ኣለና ስለዚ ምስ ኩሎም ናይ ኣፍሪቃ መራሕቲ ልኡኻት ይኹኑ ካብዚ ወፃኢ ዝግበሩ ጎድናዊ ርክባት ነዞም ኣርእስታት እዚኣቶም ከነዕምቆም ስለ ዘለና ነንናትና መረዳእታታት እውን ስለ ዝፀንሓና ነዚ መረዳእታታት እዚ ብውሕዱ ከነቀራርቦም ምእንቲ ነቲ ኣጋጣሚ ብግቡእ ተጠቂምናሉ ክበሃል ይከኣል ይብል ጽማቕ እቲ ቃለ መሕትት ሱዳን ኣብ ከተማ ኣልፋሽር እታ እንኮ ተሪፋ ዝነበረት ሆስፒታል ተዓፅያ ኣብታ ተኸርዲና ዘላ ሱዳናዊት ከተማ ኤልፋሽር ኣገልግሎት ክትህብ ዝጸንሐት እንኮ ሆስፒታል ድሕሪ ዘጋጥም ደብዳብ ክዓጽዋ ከም ዝተገደዱ ዶክተር እታ ሆስፒታል ሓቢሮም ሱዳን ንዝሓለፈ 14 ኣዋርሕ ኣብ ጽዑቕ ኩናት ሓድሕድ ተጸሚዳ ከም ዘላን ኣልፋሽር ኣብ ዞባ ዳርፉር እታ እንኮ ኣብ ትሕቲ ሰራዊት ሱዳን ዘላ ከተማ እያ እታ ከተማ ብሓካይም ቀዳማይ ረድኤት ሓገዛት እናተገብረለያ ኣብቲ ከተማ ኣገልግሎት ክትህብ ጸኒሓ ቅድሚ ሓያለ መዓልታት ኣብታ ሆስፒታል ደብዳብ ክፍጸም ከሎም ኣብ ልዕሊ ኣብታ ሆስፒታል ዝሕከሙ ዝነበሩ ሰለማውያን ሰባት ሞትን መቕሰልትን ከም ዘስዓበ ይዝከር ብተወሳኺ ብሕሜት ዝምርሑ ሓይልታት ወሃቢ ህፁፅ ደገፍ ብቐዳም ናብታ ሆስፒታል ብምእታው ዕግርግር ከም ዝገበሩ ንዓይኒ መሰኻኽር ሓቢሮም እቶም ዕጡቓት ናብቲ ሆስፒታል እናተኮሱ ብምእታው መድሓኒታትን ናብቲ ሕክምና ናብ ኣምቡላንስ ጽዒኖም ከም ዝወሰድዎን ኣብ ልዕሊ ኣባላት እቲ ሕክምና ምግብዕባዕን ምፍርራሕን ከም ዝፈጽሙ እውን እቲ መሰኻኽር ዓይኒ ገሊፆም ኣለዉ ምክትል ሓላፊ ሓካይም ቀዳማይ ረድኤት ኣብ ሱዳን ማክሲሚሊያን ኮዋለስኪ ምስ ቢቢሲ ኣብ ዝገበሮ ቃለ መሕትት ዕግርግር ስለ ዝነበረ ሰራሕተኛታትና መንብጢ ዝተሃርመ ወይ ዝተቐትለ ኣሎ ክፈልጡ ኣይከኣሉን ኢሉ ላዕለዋይ ሓላፊ ህፁፅ ደገፋት ሓካይም ቀዳማይ ረድኤት ሚካኤል ቻሪተ ብወገኑ ነቲ ኣብቲ ልዕሊ ሆስፒታል ዝተፈጸመ መጥቃዕቲ ጠገለ ዘይብሉ ብምባል ኩሎም እቶም ኣብ ኩናት ተጸሚዶም ዘለዉ ዕጡቓት ሓላፍነት ክወስድሉ ከም ዘለዎም ገሊጹ ብጀካቶም ብሕሜቲ ዝምርሑ ሰራዊት ወሃቢ ህፁፅ ደገፍ እቶም ብጀነራል ዓብደልፋታሕ አልቡርሃን ዝምርሑ ሰራዊት ሱዳን እውን ሰብኣዊ መሰላት ብምግፋፍ እዮም ዝንቀፉ እንተኾነ እዛ ከተማ ኤልፋሽር እንኳ ኣገልግሎት ክትህብ ዝጸንሐት ሆስፒታል ንኽትዕጽዎ ቀንዲ ምክንያት ዝኾኑ እቶም ብሕሜቲ ዝምርሑ ዕጡቓት ከም ዝኾኑ እዩ ተገሊጹ ዘሎ ማዕከን ዜና ቢቢሲ ንትግራይ ኣብ ዘውፅኦ መግለፂ ሎሚ መጭወይትን ክትራንን ዘይፍለያት ትግራይ ኣብ ዝብል ትሕዝቶ ዘውፅኦ ጸብጻብ ኣብ ትግራይ ሰዓታት ሕላፍ እቶ ኣይታወጀን ብዙሓት ሰባት ግን ድሕሪ ሰዓት 6 ናይ ኣጋም ምሸት ካብ ቤቶም ምውፃእ ይሓድጉ ኣለዉ ሕሉፍ ሓሊፉ ብብረትን በላሕቲ ነገራትን መጥቃዕትን ቅትለትን ዘጋጥሞም ሰባት ካብ ጎረቤቶም ሓገዝ ሓቲቶም ዝረድኦም ክሳዕ ምስኣን ተበፂሕሉ ኢሉ ብዙሓት ሰባት ድማ በቲ ኣብቲ ክልል ዝቕፅል ዘሎ መጭወይቲ ዜጋታትን ስደተኛታትን ዘጋጥም ዘሎ ቅትለትን መጥቃዕቲ
መጥቃዕቲ ኸራርን እምብዛ ተሻቂሎም ከም ዘለዉ ይገልጹ። ቢቢሲ ኣብ ትኽልል ዓሲሉ ንዘሎ ሻቅሎት ጭውያን ክትራንን ከጽንዕ ንንውሕ ዝበለ እዋን ሓበሬታ ክእክብ ንሓያሎ ሰባት ከዘራርብን ጸኒሐሎም። ብዛዕባ እዚ ጉዳይ ካብ ዝምልከቶም ሰበስልጣን ፖሊስ ኮሚሽን ትግራይ ኮነ ሓለፍቲ ሰላምን ጸጥታን እቲ ክልል ሓበሬታ ንምርካብ ዘካየድናዮ ጻዕሪ ዛጌታ ይሰመረን ይብል። እዚ ዛንታ እዚ ኣብ 5 ከተማታት ትግራይ ናይ ዝነበሩ 12 ሰባትን ስድራ ግዳያትን ጭውያን ዝምታን ዝኾኑ ውልቀ ሰባትን ምስክርነት ዘካተተ እዩ። ከምኡ'ውን ቢቢሲ ወሲኹ ኣብ ዝቐረባ እዋን ማሕበራዊ ሚድያታት ዓይንኹም ይብራ ዝብል ምሕጽንታ ዘሰነዮ ናይ ዝጠፉ ኣባላት ስድራ ሓገዝ ዝሓትት መልእኽታት ምርኣይ ልሙድ ኮይኑሎም እዚኦም ካብ ትሕቲ ዕድመ ክሳብ ባፅሕ ዝርከብዎ መብዛሕትኦም ህጻናትን ደቂ ኣንስትዮን ክኾኑ ከለዉ ኣካላት ጸጥታን ምምሕዳርን እትኽልል ግን ነቲ ሓበሬታ ምርኩስ ገይሮም ዝግባእ ምክትታል ኣይገብሩን እዮም ዝብል ቅሬታ ከም ዘሎ እቶም ወሃብቲ ርእይቶ ይዛረቡ። ክሳብ ሕጂ ኣብታ ከተማ ከም ክትራን ዝበሉ ጸገማት ዘብጽሕዎ ማሕበራዊ ቅልውላው ክብድሆም ከም ጸንሐ ዝገልጹ እዞም ነበርቲ ብውሕዱ ኣብ ሰሙን ተኸቲረ ዝብል ካብ 1 ክሳብ 2 ሰብ ኣይሰኣንን ይብሉ። ድሕሪ ሰዓት 6 ከም ድላይካ ክትንቀሳቐስ ኣንጊካ ንቤተ ክርስቲያን ክትከይድ ገንዘብካ ሒዝካ ካብ ቦታ ናብ ቦታ ክትንቀሳቐስ ኣይትኽእልን። እቲ ኣማራጺት ሰዓታ እቶ ከም ዝተኣወጀልካ ብግዜኻ ናብ ገዛኻ ምእታወያ ይብሉ እቶም ነበርቲ። ወሲኾም ኣብቲ ክልል ዝፍጸሙ ዘለዉ ገበናት መጭወይትን ካልእ ናብ ልዕሊ ሰላማውያን ሰባት ስነ-ኣእምራዊ ቃንዛን ቁጠባዊ ብድሆታትን ይፈጥሩ ኣለዉ ክብል ኣረድዩ። ቢቢሲ ካብ ከተማ መቐለ ዘዘራረቦም ገለ ነበርቲ ኣብ ልዕሊ መሓዝቶም መሳርሕቶምን ጎረባብቶምን ብኻራን በሊሕ ነገራትን ኣካላዊ መጉዳትን ሞትን ዘኸትል ፈተነታት ክትራን ከም ዝተዓዘቡ ይሕብሩ። ኣብ ክልል ትግራይ ውልቀ ሰባት ካብ ዝፈጥርዎም ስጋታት ጸጥታ ብዝሰገረ ብዝተወደበ መልክዑ ዝግለጽ ዝዓቐኑ ዝሓለፎ ስርቂ መጭወይትን ክትራንን ከም ዘሎ ምምሕዳር እቲ ክልል ተኣሚኑ ጸኒሑ። ፕረዚደንት ግዜያዊ ምምሕዳር ትግራይ ጌታቸው ረዳ ኤርትራውያን ናጨውዩ ገንዘብ ዝቕበሉ ከም ዘለውን እዚ ካብ ልዕሊ ተወለድቲ እቲ ክልሉን ክፍጸም ከም ዝጀመረን ተዛሪቡ ነይሩ። እቲ ኣብ ጸጥታ ዝረአ ዘሎ ጸገም ፖለቲካዊ ሕማቕ ከም ዝኾነ ዝገልጽ ጌታቸው ውድቀት ግዜያዊ ምምሕዳር ዝምነዩ ዝተወደበ ምንቅስቓስ ዘለዎም ውልቀ ሰባት ስለ ዘለዉ ይብል። ኣብ እዋን ኩናት ናብ ስልጣን ተመሊሱ ዝነበረ መሪሕነት ኣቦ መንበር ህወሓት ዶክተር ደብረጽዮን ገብረ ሚካኤል ኣብ ወርሒ ግንቦት 2022 ኣብ ሓደ ህዝባዊ ዋዕላ ተራኺቦም ነቲ ንድሕነትና ንሰግኣሉ ደረጃ ወዲቕና ዝብል ሕቶታት ህዝቢ ሰሚዑ ከም ዝነበረ ይዝከር። ኢትዮጵያውያን ዝርከብዎም 38 ስደተኛታት ኣብ ባሕሪ የመን ሞይቶም ከምኡ'ውን ኣስታት ሚእቲ ዳህዮም ጠፊሎም ኣብ ገምገም ባሕሪ የመን ጃልባ ብምጥሓላም ብውሕዱ ካብ ሃገራት ቀርኒ ኣፍሪካ ዝተሰዱ 38 ሰባት ከም ዝሞቱ ሰብ መዚ ተኸባቢ ገሊፆም ኣለዉ። እቲ ኣስታት 250 ሰባት ጽዒና ዝነበረ ጃልባ ብሰንኪ ብርቱዕ ንፋስ ከም ዝጠሓለት ካብቲ ሓደጋ ዝደሓኑ ሰባት ሓቢሮም ክሳብ ሕጂ ዳህዮም ዝጠፍኡ ኣስታት ሚእቲ ሰባት ንምርካብ እውን ጻዕሪ ይግበር ከም ዘሎ ኣፍሊጦም ኣለዉ። ኣብ ምብራቕ ዓደን ኣብ ዝርከብ ሩዱም ዝርከቡ ሰበስልጣን እቲ ከባቢ እቶም ኣብ ጃልባ ዝነበሩ ስደተኛታት መብዛሕትኦም ኢትዮጵያውያን ስደተኛታት ከም ዝኾኑ ሓቢሮም ኣለዉ። ብኣሽሓ ዝቑጸሩ ስደተኛታት ናብ ሃገራት ወሽመጥ ዓረብ ዝስደዱ ኢትዮጵያውያን ንየመን ከም መሰጋገሪ ከም ዝጥቀሙላ ይንገር። ዝኸበርኩም ተኸታተልቲ ንሎሚ ሰሉስ ዝበልናዮም ትሕዝቶ ዜና ናብ ዝፈጺምና ኣለና። ምስሊ ምክትታልኩም ብልቢ የመስግን። ሰላም።